ናይ ንስሓ መዝሙር፣ መዝሙር 51። ኦ ኣምላክ፣ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጥኻ እትደልዮ ኣብ ሕቡእ ጥበብ መሃረኒ። ምእንቲ ክጸርይስ ስምዒት ዘጽርየኒ፣ ካብ በረድ ክጹህ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጐሳስ ባህታን ሓጐስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ኣሕድስ። ካብ ገጽካ ኣይትደርብየኒ፣ ሓጐስ ምድሓንካ ምለሰለይ፣ ቅዱስ ፍቓደኛ መንፈስ እውን ደግፈኒ። መገድኻ ንመፍረሲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ኣድማ ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጐይታይ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መጓትያት ኢየሩሳሌም ንደቕ፣ ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። ቀጽል ኣቦና። መዝሙር 130። ኦ እግዚኣብሔር፣ ካብ ዓሙቕ ናባኻ ኣእወኹ፣ ጐይታየ፣ ድምጸይ ስማዕ። ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ፣ ምድሓን ካብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ። ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣሕደግክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቝፊ ኣዲኡ፣ ንነፍሰይ ከም ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ከኣ ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ። ቅዱሳና ኸኣ ብሓጐስ ዕልል ክብሉ እዮም። ኣብኣ ቀርኒ ዳዊት ከበቍል እየ፣ ንቕቡአይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌ ሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናይ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤተ እግዚኣብሔር እትቆሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብ ትብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓዳ ክንዝምር? ኢየሩሳሌመየ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ፣ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ ማህደር መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ከንፈር ቀፊር ግበረሉ። ደገ ከናፍረይ ሓሉ። ምስ ገበርቲ እከይ ረሲኣን ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ከምቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ ይዝለፈኒ። ዘይቲ ርእሲ ርእሰይ ኣየዕበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ይሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትርሓዋ። ካብቲ ዘጻውዱለይ መጻወድያ፣ ከም መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወድያኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር ኣእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ይኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ። ዝፈልጠኒ የልቦን፣ መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ፣ ንስኻ እውን መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎጉተይ ኣናግፈኒ። ንስምካ ከማሱስ፣ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሄር ኣመስግኒ። ብህይወተይ ከለኹ ንእግዚኣብሄር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክርድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ቀናኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፋኡ ኸኣ ኣብ እግዚኣብሄር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቑቦም፣ እግዚኣብሄር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይነግስ፣ ወጽዮን ኣምላኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌ ሉያ። ንኣምላክ ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቁስሎም ይዘንን። ቁጽሪ ከዋኽብቲ ይቆጽር፣ ንኹላቶም በብስሞም ይሰይሞም። ጎይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። እግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናብ ዜዳሉ፣ ናብ ኣኽራን ሳዕሪ ዜበቁል፣ ነቲ ንእንስሳት ንዝምህለሉ ጨጫዊት ኮኻሕትን ዝምግቡ ዘምሩሉ። ንሓይሊ ፈረስ ኣይብህጎን፣ ንኣጋር ሰብ ኣይሕጎስን፣ ብኣጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ጸጋኦም ዝጽበዩ የሕጉስ። መሓርሓር ማዕጾኺ ኣጽኒዑ፣ ንደቅኺ ኣብ ማእከል ባሪኽዎም እዩ እሞ፣ ኦ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቅልጡፍ እዩ፣ ቀልጢፉ ይጎዪ። ንበረድ ከም ጸብሪ ይህብ፣ ንኣሳሂታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት የውሕዝ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌ ሉያ። ኣሜን። ሃሌ ሉያ። መዝሙር 148። ሃሌ ሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊት ምድርን ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኑ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌ ሉያ። ኣሜን። ሃሌ ሉያ። ቅዱስ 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 እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ቀጽል። ክፍልታት ጸሎት። እነሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቁዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ነፍሰይ ጌና ኣብ መሬት ትነብሪ ካብ ዝሃለኹስ ተነስሒ። ምኽንያቱ መሬት ኣብ መቃብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ ኦ ኣምላኽ መሃረንን ኣድሕነንን እናበልኪ ተማሕጸኒ። ኣሜን። ስብሐት። ስብሐት። ለአብ ለወልድ ለመንፈስ ቅዱስ። ኣሜን። መዋእል ሰብ ዘይውዳእ፣ እዛ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነብሰይ ንጹር ዝኾነ ምኽንያት ምሃለወኪ ነይሩ፣ ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ ትህብዮ መልሲ? ኦ እግዚኣብሔር፣ ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንበድ፣ ነቲ ዘለኣለማዊ ፍርድኻ ኣንበርክኽ። በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይን ዘይግድስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ወኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነቲ ሓመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምንን ኣላይት ኣደን ኢኺ። ኣደ ምንጪ ህይወት። ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ቀጽሊ። ኦ ጎይታ፣ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሓልወና። ኦ ኣምላክ ኣቦታትና፣ ንስኻ ብሩኽ ኢኻ። በረኸት ኣዝዩ ብዙሕ እዩ። በረኸትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ፣ ንስኻ ከኣ ኣብ እዋኑ ምግቢ ትህቦም። ኦ ኣምላክናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንኣይ ንተግባር ኢድካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንኣኻ በዲለ እየ እሞ መሃረንን ነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፈቃድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ዘለኣለም ትነብር ዘለኻን ኣቦን ወልድን መንፈስ ቅዱስን ንስኻ ምስጋናን ውዳሴን ግርማን ይግብኣካ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ብጽባሕ፣ ሓቅነትካ ድማ ለይቲ ለይቲ ይዝመር። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ዝኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ከዓ ተቐበለና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ላይሶን። ክርያ ላይሶን፣ ክርያ ላይሶን፣ ክርያ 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 ላይሶን። ክርያ ላይሶን፣ ክርያ ላይሶን። ክርያ ላይሶን፣ ክርያ ላይሶን። ናባኺ እምበር፣ ናባኺ። ንስሓ ጸሎት ኣሎ። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማያትን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት፣ ኣምላኽ ሓይልታት ምሳና ኹን። ምኽንያቱ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር። ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትናን ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽሎ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ሓሙስ ሊጦን። ኦ ጐይታ፣ ካብ እክይቲ መዓልትን ካብ ናይ ጥፍኣት ሰዓታትን ካብ እኩያን ኣጋንንትን ካብ ትኺትን ካብ ከንቱነትን ብሃንደበት ካብ ዝመጽእ መከራን ኣድሕነና። እወ ጐይታና ኣምላኽና፣ በዛ ሰዓት እዚኣ ኣድሕነና። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣኃዜ ዓለም እግዚአብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ኦ ጐይታናን ኣምላኽናን፣ ንኹሎም እቶም ኣብ ኣምላኽነትካ ዝዕቆቡ ረድኤቶም መድሓኒ ካባኻ እዩ። ንባርያኻ ዳዊት ካብ እኪት ኲናት ዘድሓንካዮ ንስኻ ኢኻ። ንዳንኤል ካብ ኣፍ ኣናብስቲ፣ ንሶስና ካብ ኢድ ረበናት፣ ንኣናንያን ኣዛርያን ሚሳኤልን ካብ ዝነድድ እቶን ሓዊ ዘድሓንካዮም ንስኻ ኢኻ። እወ ጐይታና ኣምላኽናን፣ ካብ ዓላውን ዓማጽን ትውልዲ ኣድሕነና። ብሕያውነትካ ኸኣ ነፍስናን ሥጋናን ዕባ ኩን። ንኣብያተ ክርስቲያናትካ ብምስጋናን ብጸሎትን ብቕኑዕ እምነትን ሓሉ። ኦ ኣምላኽና ይቕረ በለልና፣ ኣብ ሰማያት ትነብር ኣቦና፣ ናብ ፈተና ኣይተእትወና፣ እንታይ ደኣ ካብ ኩሉ እኩይን ኣድሕነና፣ ባልሃናን ብሰይጣን ካብ ምስዓርን ካብ ውርደትን ውድቀትን ኣድሕነና። ብዘይ ድኻምን ትኽይትን ንሓዋሩን ብኹሉ ግዜን ብኹሉ ሰዓትን ክንእዘዘካ ርድኣና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስልካ ንሰውን ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምድልሃጽ፣ ንኣዒንትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሳሃለይ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሳሃለይ። በእንተ ግዝረትከ። እግዚኦ ተሳሃለይ። በእንተ ጥምቀትከ። እግዚኦ ተሳሃለይ። በእንተ ጾምከ። እግዚኦ ተሳሃለይ። በእንተ ሕማምከ። እግዚኦ ተሳሃለይ። በእንተ ተሐዞትከ። እግዚኦ ተሳሃለይ። በእንተ ጽፍዓትከ። እግዚኦ ተሳሃለይ። በእንተ ዘሰለቡ ክዳነከ። እግዚኦ ተሳሃለይ። በእንተ ቅሥፈትከ። እግዚኦ ተሳሃለይ። በእንተ ኵርዓትከ። እግዚኦ ተሳሃለይ። በእንተ ቀኖትከ። እግዚኦ ተሳሃለይ። በእንተ ስቅለትከ። እግዚኦ ተሳሃለይ። በእንተ ሞትከ። እግዚኦ ተሳሃለይ። በእንተ ርግዘተ ገቦከ። እግዚኦ ተሳሃለይ። በእንተ ውኅዘተ ደምከ። እግዚኦ ተሳሃለይ። በእንተ ግንዘትከ። እግዚኦ ተሳሃለይ። በእንተ ዝኅርከ። እግዚኦ ተሳሃለይ። በእንተ ብቃያ ለእምከ። እግዚኦ ተሳሃለይ። በእንተ ሐዘና ለእምከ። እግዚኦ ተሳሃለይ። በእንተ ገዓራ ለእምከ። እግዚኦ ተሳሃለይ። በእንተ ትንሣኤከ። እግዚኦ ተሳሃለይ። በእንተ ዕርገትከ። እግዚኦ ተሳሃለይ። በእንተ ሥጋከ ወደምከ። እግዚኦ ተሳሃለይ። በእንተ ዳግም ምጽአትከ። እግዚኦ ተሳሃለይ። በእንተ ዳግም ምጽአትከ። እግዚኦ ተሳሃለይ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሳሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኪያነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአትርክት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አዕዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ክርስቶስ። ኦ ዘአሠሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፈዉከ መታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰርዐከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ብሂዋ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ ጥምከ ሞተ በእንቲኣነ። ስምዓነ ኣምላኪነ ወመድኃኒነ። ኦ ክርስቶስ። ኦ ዘረገዙከ ጎቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላኪነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላኪነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላኪነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላኪነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላኪነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት። ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ። ጸልዩ ቅድመ ስእላ ለቅድስት ድንግል መርዓተ አመ ወእመ በግዕ። ቡርክት አንቲ ማርያም። ቡርክት አንቲ ማርያም። ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስምዕ አምላክነ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምን። ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሐረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋ። ክርስቶስ ወልደ እግዚአብሔር ኣምላክ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረትከ አበሳነ ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእ ወአምላኪየ። አማኀፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። እግዚእየ ወአምላኪየ። አማኀፅን ነፍስየ። ኵሉ ምግባር እኩይ። ወአድኅና ለነፍስየ። ኀበ አምላከ ምሕረት። ተሐፅን ነፍስየ። ኀበ ንጉሠ ስብሐት። ተሐፅን ነፍስየ። በእግዚእየ አምላክየ። ተሐፅን ነፍስየ። እምኵሉ ምግባር እኩይ አድኅና። ንስአሎ። ናስተምህሮ። ጻድቅ እስመ ጽድቅ ቃሉ። ዘይክል ኵሎ አልቦ ዘይሰአኖ። ነዳያን ረዳኢ ምንዱባን። ንሕነ ኀቤከ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማሕፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማሕፀነ። ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ትርሐቅ። ተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ። አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀረየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ ኣባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ንዑ ንስግድ ወንግነይ ላቲ። ንዑ ንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ የሀሉ ማእከለ ማእከለ ኩልክሙ ህዝበ ክርስቲያን። እግዚኦ መሐረነ ክርስቶስ። መሐረነ። መሐረነ። እግዚኦ። ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ ሰአሊ ለነ ማርያም ለለ ሰዓቶ ተግባረ እደዊሁ ለወልድኪ ንትባእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ። እግዚኦ አዕርግ ምሕረተከ በላዕሌነ። እግዚኦ አቍርር መዓተከ እምኔነ። እግዚኦ ዕቀቦሙ ኵሎሙ ሕዝበ ክርስቲያን። እግዚኦ አዕርግ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርግ አቡነ እንጦንዮስ። እግዚኦ ዕቀቦሙ ጳጳስነ መቃርዮስ። እግዚኦ ዕቀባ ጥሪትነ ኤርትራ። እግዚኦ ዕቀባ እቲ ሃገር። እግዚኦ ዕቀባ መድኃኔ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና። ኣብ ኣርያም ዘሎ ምሕረት ኣውርደልና። ንጉስ ሰላም፣ ጎይታ ምሕረት ኢኻ እሞ፣ ካባኻ ምሕረትን ሰላምን ደሊና ንምህለል ንልምን ኣለና እሞ፣ እግዚኣብሔር ኣምላኽና፣ እዚ ሱባኤ እዚ እስኻ ትቕበሎ፣ እስኻ ትሪኦ፣ እስኻ ትቕበሎ ግበረልና። ቅዱስ እግዚኣብሔር ኣምላኽና፣ መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ለዊጡ ድማ ከባቢናን ሃገርናን ጎረባብትናን ሰላምን ህድኣትን ዘውርድ ሱባኤ ግበረልና። ኣሜን። ኣብዛ ሰዓት እዚኣ ኣብ ጭንቂ፣ ኣብ መከራ፣ ኣብ ጸበባ ዘለዉ ብዙሓት ኣለዉ እሞ፣ ጸበባኦም ርኢኻ፣ ጭንቆም ርኢኻ፣ እግዚኣብሔር ኣምላኽና፣ ራህዋን ሰላምን ፍጠረልና። ነቶም ዝዓረፉ መንግስትኻ ኣውርሰልና። ነቶም ኣካሎም ጎዲሎም ኣብ ስቓይ ዘለዉ ድማ ስባሮም ጸግን። ኣሜን። ቁስሎም ዘንን። ኣሜን። ስቓዮም ኣቕልል። ኣሜን። ቤት ስኢኖም ኣብ ፈቐዶ በረኻን ስንጭሮን ፋሕ ኢሎም ዘለዉ ድማ እግዚኣብሔር ኣምላኽና፣ እስኻ ጽላል ኩኖም፣ እስኻ ጸግዒ ኩኖም። ኣሜን። ኩሉ ዝወፈረ ደሓን ምለሰልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከምቲ ሓደግናሎም በደልናን ኣበሳናን እንደገና ክፉኣትና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ንዘለኣለም ናትካ እዩ። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ክቡር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለዓለም ዓለም። ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ዝጻትዮን ዘርካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ቅዱስ። ሶበ ትሬእዮሙ ለጠቢባን ይመውቱ ወከማሁ ይትሐጐሉ አብዳን እለ አልቦሙ ልብ ወየኀድጉ ለባዕል ብዕሎሙ። ሶበ ትሬእዮሙ ለጠቢባን ይመውቱ ወከማሁ ይትሐጐሉ አብዳን እለ አልቦሙ ልብ ወየኀድጉ ለባዕል ብዕሎሙ። ሶበ ትሬእዮሙ ለጠቢባን ይመውቱ ወከማሁ ይትሐጐሉ አብዳን እለ አልቦሙ ልብ ወየኀድጉ ለባዕል ብዕሎሙ። ሶበ ትሬእዮሙ ለጠቢባን ይመውቱ ወከማሁ ይትሐጐሉ አብዳን እለ አልቦሙ ልብ ወየኀድጉ ለባዕል ብዕሎሙ። ለጠቢባን ሶበ ትርእዮ ለጠቢባን ይመውቱ ወከማሁ ይትሐጐሉ አብዳን እለ አልቦሙ ልብ። ወየኀድጉ ለባዕድ ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ቅዱስ በአማን ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ኣሜን። ግብርና ሓዲግካ ተዓረቐና፣ ኣሜን። ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ሱባኤና፣ ምህላና ኩሉ ተቐበለልና። ኣሜን። ተቐቢልካ ድማ መዓት ዘቑርር ምሕረት ዘውርድ ንኹሉ ድማ እግዚኣብሔር ኣምላኽና ዝኸበደና ኣቕሊልካ፣ ውግእን ወረ ውግእን ኣርሒቕካ ምሕረትን ሰላምን ሃበና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንዓ ወንጌለ መንግሥት። መንግሥቶ ወጽድቆ ዘአወፈየነ አወፈይኩከ። መንግሥተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጂክሪስ። ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንኽብሮ መንግሥቱን ዘለዓለም ዓለም። ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 12 ካብ ቁጽሪ 16 ክሳብ 21። ከምዚ ኢሉ ኸኣ ምስላ ነገሮም። ሓደ ሃብታም ሰብኣይ ግርህኡ ቀደወሉ። ብልቡ ኸኣ እኽለይ ዝእክበላ ስፍራ የብለይን። እንታይ ደኣ ክገብር እየ ኢሉ ሓሰበ። ንሱ ድማ ከምዚ እገብር፣ ንማዕከነይ ኣፍሪሰ ኣግፊሐ ክሰርሖ። ኣብኡ ኸኣ ኩሉ እኽለይን ሃብተይን እእክብ። ነፍሰይ እውን ኣቲ ነፍሰይ፣ ብዙሕ እተደለበ ሃብቲ ንብዙሕ ዓመታት ዝኣክል ኣለኪ እሞ፣ ዕረፊ፣ ብልዒ፣ ስተዪ፣ ተሓጐሲ እብላ በለ። ኣምላክ ግና፣ ኣታ ዓሻ፣ ንነፍስኻ ካባኻ ክወስድዋ፣ በዛ ለይቲ እዚኣ ይደልይዋ ኣለዉ። እዚ ዝደለብካዮ ደኣ ንመን ክኸውን እዩ በሎ። እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምኡ እዩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ለዓለመ ዓለም። አሜን ወአሜን። ለይኩን፣ ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ናሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኵትዎ ለአምላክነ። ርቱዕ ይደሉ። ምድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ተውህባትን ዓቃቢ ኣልባብናን ዓይኒ ልብናን ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ትንሳኤ መስቀል ወድኻ ኣድሓንካዮ፣ ብዘይተፈካ ሓደስካዮ፣ ብትእዛዝካ ድማ ዓሳታት ኣጥፍአ። ነቲ ዝጠፍአ ደለኻዮ፣ ኣብ ሞት ወድኻ እውን ተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ጐይታ፣ ንውድሰካ ኣሎና፣ ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ኦ ጐይታ፣ እዛ ኣጋእዝቲ ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንውድሰከ። እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሞቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። እግዚእነ ኢየሱስ ዘቦቱ ለከ ስብሐት ወኤዜ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ ለአብ። ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ቅዱስ እግዚኣብሔር ኣምላኽና፣ ተማህለልናዮ ምህልላ እስኻ ትቐበለልና፣ እስኻ ስምዓና፣ እስኻ ትሪኦን እስኻ ትቕበሎን እስኻ ትሰምዖን ጌርካ ሃለዋትና ዘፍልጥ ግበረልና። መዓት ኣቑረልና፣ ምሕረት ኣውርደልና። ኩሉ ከቢድና ዘሎ ናይ ሃገርና ናይ ጎረባብትናን ድማ እስኻ ኣቕለልና። ንጉስ ሰላም ንስኻ ኢኻ እሞ ሰላም ክዓድለና። ነቶም ኣብ ጭንቂ ኣብ መከራ ዘለዉ ኣሕዋትናን ደቅናን ኣወዳቶም ኣዋልዶም ዓበይቶም ንኣሽቶም እግዚኣብሔር ኣምላኽና ይኣክል ኢልካ ነናብ ዓዶም ብደሓነ ሰላም ምለሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዝኸበርኩም ህዝበ እግዚኣብሔር፣ ከመይ ውዒልኩም? ደሓን ዶ ውዒልኩም? ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ፣ ኣብዚ መዓልቲ እዚ ኸኣ ኣብ ዝወፈርናዮ ብቕድሜና ወፊሩ፣ ኣብ ዝኸድናዮ ምሳና ኸይዱ፣ ብደሓነ ሰላም ዓቂቡ፣ ንቕዱስ ዕላማ፣ ንቕዱስ ኣምልኾ፣ ንጸሎት፣ ንምህልላ፣ ንንስሓ፣ ነማልዶ ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ከምኡውን ኩልኹም ኣብዚ ቅዱስ ቦታ ብኣካል መጺኹም ክትሳተፉ እንዳደለኹም፣ ብስራሕ፣ ብሕማም፣ ብራሕቂ ቦታ፣ ብዝተፈላለየ ጸገም ክትመጹ ዘይከኣልኩም፣ ኣብ ዘዘለኹም ኾንኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብዚ ናይ ሎሚ ናይ ሰርኪ ማለት ናይ ምሸት ኣገልግሎት ቅድስት ቤተ ክርስቲያን ሰሪዓቶ ክንሰምዖ፣ ከነጽንዖ፣ ክንነብረሉ፣ ክንከብረሉ፣ ክንጸድቀሉ፣ ክንድሕነሉ ቅድስት ቤተ ክርስቲያን ሰሪዓቶ ኣቦና ቅድም ኣቢሎም ዘንበብዎ ወንጌል ሉቃስ ምዕራፍ 12 ካብ 13 ክሳብ 21። ሓደ ካብቶም ህዝቢ ድማ፣ "መምህር፣ ንሓወይ ርስተይ ክመቕለኒ በለለይ" በሎ። ንሱ ግና፣ "ኣታ ሰብኣይ፣ ኣባኻትኩምከ ዳኛን መማቐልን ገይሩ መን ሸመኒ?" በሎ። ንሱ ኸኣ፣ "ህይወት ሰብ ብብዝሒ ገንዘብ ኣይኮነትን እሞ፣ ተጠንቀቑ። ካብ ኩሉ ስስዐ ኸኣ ርእስኹም ሓልዉ" በሎም። ከምዚ ኢሉ ኸኣ ምስላ ነገሮም። ሓደ ሃብታም ሰብኣይ ግርህኡ ቀደወሉ። ብልቡ ኸኣ፣ "እኽለይ ዝእክበሉ ስፍራ የብለይን፣ እንታይ ደኣ ክገብር እየ?" ኢሉ ሓሰበ። ንሱ ድማ፣ "ከምዚ ክገብር፣ ንማዕኸነይ ኣፍሪሰ ኣግፊሐ ክሰርሖ፣ ኣብኡ ኸኣ ኩሉ እኽለይን ሃብተይን ክእክብ፣ ንመንፈሰይ እውን፣ ንነፍሰይ እውን፣ ኣቲ ነፍሰይ፣ ብዙሕ እተደለበ ሃብቲ ንብዙሕ ዓመታት ዝኣክል ኣሎኪ እሞ፣ ዕረፊ፣ ብልዒ፣ ስተዪ፣ ተሓጐሲ፣ እብላ" በለ። ኣምላኽ ግና፣ "ኣታ ዓሻ፣ ንነፍስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ። እዚ ዝደለብካዮ ደኣ ንመን ክኸውን እዩ?" በሎ። እቲ ንርእሱ መዝገብ ዝእክብ፣ ኣብ ቅድሚ ኣምላኽ ግና ሃብታም ዘይኮነ፣ ከምኡ እዩ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል፣ በለ ጐይታ ንደቀ መዛሙርቱ። ኣብ ቁጽሪ 21፣ እቲ ንርእሱ መዝገብ ዝእክብ ወይ ሃብቲ ዝእክብ፣ ኣብ ቅድሚ ኣምላኽ ግና ሃብታም ዘይኮነ፣ ከምኡ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። እቶም ኣብ ሰሌዳ ክትርእይዎ ዘይትኽእሉ፣ ወንጌል ሉቃስ ምዕራፍ 12 ካብ ቁጽሪ 13 ክሳብ 21 ነቢቡ። 21፣ እቲ ንርእሱ ሃብቲ ዝእክብ፣ ኣብ ቅድሚ እግዚኣብሔር ግና ሃብታም ዘይኮነ፣ ከምኡ እዩ። ጐይታናን መድሓኒናን የሱስ ክርስቶስ ኣብ ኣገልግለቱ ብዛዕባ ርስቲ ብዙሕ ግዜ ይምህር ነበረ። ንኣብነት፣ ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ብዛዕባ እታ ሰማያዊ ርስቲ፣ ብዛዕባ እታ ዘይትሓልፍ ርስቲ፣ ርስቲ መንግስተ ሰማያት እዩ ዝምህር ነይሩ ኢሉ። ሓደ ሰብ ግን በቲ ንዕኡ ዝመስሎ ስለ ዝተረድኦ፣ ሓደ ካብቶም ህዝቢ ድማ፣ "መምህር፣ ንሓወይ ርስተይ ክመቕለኒ ንገሮ እዩ። ምስ ሓወይ ብኸምዚ ተሰሓሒብና እሞ ዕረቐና ወይ ፍረደና" ኣይኮነን። ኣብ ዳኛ ከይደ ፍትሒ ስለ ዘየውፅኣለይ እሞ ፍትሒ ኣውፅኣለይ እውን ኣይኮነን። እንታይ እዩ ዝብሎ ዘሎ? ንሓወይ ርስቲ ክመቕለኒ ንገሮ፣ ኣዝዞ እዩ። ጐይታናን መድሓኒናን የሱስ ክርስቶስ ሓደ መልሲ መሊሱሉ። እንታይ ኢሉ እዩ ዝምልሰሉ? ኣታ ሰብኣይ ኢሉ፣ ካባኻትኩም ዳኛን መማቐልን ገይሩሲ መን ሸይሙኒ ኢሉ። ስለዚ ንዓይ ከምዚ ኢልካ ትሓተኒ ዘለኻሲ፣ ኣነ ዳኛ ኣይኮንኩን። ዳኛ እንተደሊኻ፣ ፍትሒ እንተደሊኻ ኸኣ ዳያኙ ኣለዉኻ ኢሉ። ስለዚ ኣስዕብ ኣቢሉ ዝበሎ እንታይ እዩ እቲ ቃል? ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ፣ ካብ ኩሉ ስስዐ ኸኣ ርእስኹም ሓልዉ። ስለዚ ምጥንቃቕ ዝጎደሎ፣ ስስዕቲ ዝመልኦ ሰብ መጺኡ ከምቶም ናብ ካልኦት ዘደናገርሉ ባህሪኡ ኣይገለጾን ጐይታ የሱስ ክርስቶስ። ስሱዕ ኢኻ ኣይበሎን። ካብቲ ብድሕሪኡ ዝህቦ ዘሎ ትምህርቲ ግን ንምንታይ ናብኡ ከም ዝመጸ፣ ንምንታይ ኢሉ ከምኡ ከም ዝሓተቶ ንዓና መምሃሪ ምእንቲ ክኾነና እንታይ ኢሉ? ተጠንቀቑ እዩ። ምኽንያቱ ህይወት ሰብ ብብዝሒ ገንዘብ ኣይኮነትን ትድሕን እዩ። ስለዚ ካብ ኩሉ ስስዐ ኸኣ ርእስኹም ሓልዉ እዩ። ሽዑ ክርድኦም ምእንቲ ብምስላ ገይሩ ምሂሩና ኢሉ። ሓደ ሰብኣይ ኢሉ ግርህኡ ቀደወሉ ኢሉ። እግዚኣብሔር ንምድሪ ክባርኻ ከሎ፣ ዝናም በቲ ዝድለ ክመጽእ ከሎ፣ በቲ ዝድለ ዓቐን ክመጽእ ከሎ፣ ሓረስታይ ግርሁ ከጣጥእ ከሎ፣ ክጽህ ከሎ፣ እግዚኣብሔር ክባርኾ ከሎ ጽቡቕ ነገር እዩ ማለት እዩ። 100 ከዓበት ፈርዩ ኢሉ። ግርህኡ ቀደወሉ እዩ። ስለዚ ካብቲ ዝሓሰቦ ንላዕሊ ምስ ኮነ ግን ሓደ ሓሳብ ሓሲቡ፣ እዚ ናይ ዝሓለፈ ዘበናት ማዕኸን ነዚ ናይ ለዘበን ኣይኣኽሎን እዩ። እንታይ ደኣ ክገብር ኣለኒ? ኣፍሪሸ ካልእ ገፊሕ ነገር ክሰርሕ እዩ። ስለዚ ነቲ ኩሉ ገፊሕ ነገር ምስ ሰርሐ፣ ንኹሉ ነቲ መዝገብ ኣብኡ ኣቐሚጥዎ። ሽዑ እንታይ ኢሉ? ነብሰይ ተሓጎሲ፣ ነብሰይ ብልዒ፣ ነብሰይ የዕርፊ፣ ንብዙሕ ዓመት ዝተደለበ ሃብቲ ኣለኪ። ስለዚ ብልዒ፣ ስተዪ፣ ተሓጎሲ፣ የዕርፊ ማለት ሓጢኣት ኣይኮነን። ብልዒ እሞ ኣመስግኒ፣ የዕርፊ እሞ ጸልዪ፣ ተኸድኒ እሞ ተረፍኪ ኸኣ ንዘይብሎም ኣማቕሊ ክብል ዝግብኦ በጀካ ናይ ስጋ ናይ ነብሲ ኣይሓሰበን እዩ። እግዚኣብሄር ብዙሕ ፍልጠት ክህበና ከሎ ክንኮርዓሉ ክንዕምጸሉ ዘይኮነ፣ ንነብስና፣ ንስድራና፣ ንህዝብና፣ ንወገንና፣ ንሃገርና ንኸነገልግለሉ እዩ። እግዚኣብሄር ዝያዳ ገንዘብ ክህበና ከሎ ንቤት እግዚኣብሄር፣ ንጽጉማት፣ ንድኻታት ከኣ ክንህበሉ እዩ። እግዚኣብሄር ዝያዳ ፍልጠት፣ እግዚኣብሄር ዝያዳ ነገር ክህበና ከሎ እግዚኣብሄር ስቕ ኢሉ ኣይኮነን ዝህብ። ስለዚ ኣይተረድኦን። ስለቲ ዝተዋህበ እንታይ እዩ? ኣታ ዓሻ፣ ሎሚ ንነብስኻ ክወስድዋ ደልይዋ ኣለዉ እሞ፣ እዚ ኩሉ ዝደለብካዮስ ንመን ክኾነካ እዩ? እግዚኣብሄር ዘስተውዕል ኣእምሮ ይሃበና። ስርሑ ፍጹም ከም ዝነበረ፣ ኣብ ኣተዓቓቕባ ገንዘብ፣ ኣብ ኣተዓቓቕባ፣ ኣብ ኣሰራርሓ ማዕከን ክኢላ ከም ዝነበረ እዩ። ግን ንብረቱ ዝዕቀበሉ ማዕኸን፣ እኽሉ ዝእከበሉ ማዕኸን፣ ወርቁ ዝእከበሉ ማዕኸን ክሰርሕ ከሎ፣ ነብሱ ተዕቁበላ ጉጂ ግን ኣይሰርሐን። እግዚኣብሄር ዘስተውዕል ኣእምሮ ይሃበና። ስለዚ ሎሚ ንነብስኻ ክወስድዋ፣ እቲ ኩሉ ንብዙሕ ግዜ ዝተደለበ፣ ተሓጎሲ፣ ብልዒ ዝተባህለ ደኣ ንመን ይኸውን? ስለዚ እንታይ ኢሉ? እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ግና ሃብታም ዘይኮነ ኩሉ ከምኡ እዩ። እዚ ምሳሌ ጥራይ ነዚ ሰብኣይ እዚ ኣይኮነን። ስለዚ ሓውና ዲያቆን ያፌት ዘመረልና መዝሙር ኣብ መዝሙር ዳዊት 49:10 እንታይ እዩ ዝብል ነይሩ? ወከማሁ ይመውቱ ጠቢባን እዩ። ጠቢባን ከም ዝሞቱ፣ ዓሻን ደንቆሮን ሓቢሮም ከም ዝጠፍኡ፣ ገንዘቦም ድማ ንኻልኦት ከም ዝሓድጉስ ሎሚ ረኣዩ። ሃብታም ብሃብቱ ይነብርኒ፣ በዓል ስልጣን ብስልጣኑ ኣይነብርኒ፣ ጥበበኛ ብጥበቡ ኣይነብርኒ፣ ከኣሊ ብክእለቱ ኣይነብርኒ። እቲ እግዚኣብሄር ዝሃበና ንኽብሪ ኣምላኽ ተተጠቒምናሉ ግን ኣምላኽ ክኸብር፣ ንሕና ኸኣ ብምድርን ብሰማይን ንረብሕ እዩ። ስለዚ እቲ መልእኽቲ እቲ ኣብ ቅድሚ ገዛእ ርእሱ ሃብታም ዝመስሎ፣ ኣብ ቅድሚ ኣምላኽ ግን ሃብታም ዘይኮነ ከምኡ ክኸውን እዩ። ንምንታይ እዩ እዚ ወንጌል እዚ ሎሚ ተሰሪዑ? እዚ ወንጌል እዚ ካብ ጉባኤ ኒቅያ ጀሚሩ ቤተ ክርስቲያን ሓደ ዓይነት ወንጌል፣ ሓደ ዓይነት ኣምልኾ ክህልዋ ካብ 325 ቅድሚ 1700 ዓመት ኣብ ኩሉ እቲ ኦርቶዶክስ ኣብያተ ክርስቲያናት እዚ ወንጌል እዚ ዝንበብ እዩ። ሎሚ 26 መስከረም ኣምላኽን ኣደ ኣምላኽን ዝተሰደድሉ መዓልቲ እዩ። ጎይታናን መድሓኒናን የሱስ ክርስቶስ ካብ ቤተልሔም ንግብጺ ዝተሰደደሉ መዓልቲ እዩ። ስለዚ ስለምንታይ እዩ ኣምላኽ ኣደ ኣምላኽ ተሰዲዶም? ስለምንታይ እዮም ተሰዲዶም? ካብዚ ስደት እዚ እንታይ ኢና ረቢሕና ንሕና? ነዚ ስደት እዚ ምስ ዘከርና እንታይ እዩ ክንገብር ዝግብኣና ንኽንፈልጥ ምእንቲ እዩ። ቅድሚ ስደት ጎይታናን መድሓኒናን የሱስ ክርስቶስ ምዝካርና፣ ኣዳምን ሄዋንን ካብ ገነት ተሰጒጎም፣ ናብ ዘለናዮ ምድረ ፋይድ ወሪዶም። እንታይ ስለ ዝገበሩ? ኣብቲ ዝተባህልዎ ቦታ ንኽነብሩ ብቑዓት ኮይኖም ስለ ዘይተረኽቡ። ኣብ ገነት ካብ ዘሎ ኩሉ ኦም ብልዑ እዩ። ኩሉ ዝደለኹሞ ብልዑ። ኣብ ልዕሊ ኣዕዋፍን እንስሳታትን ኣራዊትን ኣብ ባሕሪ ዘለውን ኣብ ሰማይ ዘለዉ የዕዋፍን ስልጣን ሂበኩም ኣለኹ፣ ንኹሉ ኸኣ ግዝኡ ተባሂሉ። ንገነት ኣመሓድርዋን ሓልዋን ተባሂሉ። ካብታ ኣብ ማእከል ዘላ ገነት ዘላ ኦም ግን ካብኣ ከይትበልዑ ተባሂሎም። ስለዚ ንዓኣ ብቑዓት ኮይኖም ስለ ዘይተረኽቡ ኣብኣ ክቕመጡ መሰል ኣይነበሮም። ስለዚ ካብኣ ወጺኦም ተሰዲዶም ማለት እዩ። ኩሎም ነቢያት ዝስደድዎ ዝነበሩ ኸኣ ነዚ ስደት። ስለዚ ነዚ ስደት እዚ ክኽሕስ እዩ ጎይታናን መድሓኒናን የሱስ ክርስቶስ ምስ ኣዴና ቅድስት ድንግል ማርያም፣ ምስ ቅዱስ ዮሴፍ፣ ምስ ቅድስቲ ሰሎሜ ናብ ምድሪ ግብጺ ዝተሰዱ እዩ። ወንጌላዊ ቅዱስ ማቴዎስ ኣብ ምዕራፍ 2 ቁጽሪ 13፣ ንሳቶም ምስ ሓለፉ፣ ማለት እቶም ሰብ ጥበብ ወርቅን ከርበን ዕጣንን ሒዞምሉ ዝመጹ፣ ዘምለኽዎ ዝሰገድሉ፣ ኣብ ቤተልሔም ኣብቲ መብልዒ ማል ኣብ ተወልደሉ ግዜ ንሳቶም ምስ ወድኡ ኢሉ። እንሆ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ። ሄሮድስ ነዚ ሕፃን እዚ ክቐትሎ ይደሊ ኣሎ እሞ፣ ተንስእ፣ ነቲ ሕፃንን ነዲኡ ሒዝካ ናብ ምድሪ ግብጺ ህደም፣ ክሳዕ ዝነግረካ ኸኣ ኣብኡ ጽናሕ በሎ። እግዚኣብሔር መልኣኹ ልኢኹ ንዮሴፍ፣ ነዚ ሕፃን እዚ ዝደልይዎ ሄሮድስ ክቐትሎ ይደሊ ኣሎ እዩ። ስለዚ ነዲኡ ነቲ ሕፃንን ሒዝካ ናብ ምድሪ ግብጺ ኺድ፣ ኣነ ክሳብ ዝነግረካ፣ ይንዋሕ ይሕጸር፣ ኣነ ክሳብ ዝነግረካ ከኣ ናብኡ ኺድ። ስለዚ ተንሲኡ ነቲ ሕፃን ነዲኡን ሒዙ ብለይቲ ናብ ምድሪ ግብጺ። ሽዑ ንሽዑ ተረዲኡ መልእኽቲ እግዚኣብሔር ምዃኑ፣ ትእዛዝ እግዚኣብሔር ምዃኑ፣ ጽባሕ ድሕሪ ጽባሕ ከይበለ እንታይ ገይሩ? ሒዝዎ ኣንጊሁ ከይዱ እዩ። ኣቤል። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እቶም ናይ እግዚኣብሔር ሰባት ነቲ ድምፂ ኣምላኽ ከመይ ገይሮም የለልይዎ፣ ከመይ ገይሮም ይሰምዕዎ። ስለዚ እቲ ገዛእ ርእሱ ሃብቲ ዝእክብ ኣብ ቅድሚ ኣምላኽ ግን ሃብታም ዘይኮነ፣ እታ ወንጌልና ሃብታም ዘይኮነ፣ ኣቦና ኣዳምን ኣዴና ሔዋንን ኩሉ ተዋሂብዎም እዩ። ስልጣን ተዋሂብዎም፣ ዝበልዕዎ ዝሰትይዎ ኩሉ ነገር ተዋሂብዎም። እግዚኣብሔር ዘይፈቐደሎም ምስ ደለዩ ግን፣ እቲ እግዚኣብሔር ዘይከብረሉ፣ እግዚኣብሔር ዘይፈቐደልና ዘበለ ኩሉ ናህና ኣይኮነን። ኣብ ዘፍጥረት 3:23፣ ስለዚ ነታ እተፈጥረላ ምድሪ ምእንቲ ክዓያ ድማ እግዚኣብሔር ኣምላኽ ካብ ገነት ኤደን ኣውፅኦ። ስደት ተጀሚሩ። ከምኡ ንኣዳም ኣውፅኦ ንምሕላው መገድኦም ህይወት ከኣ ብሸነኽ ምብራቕ ገነት ኤደን ምስ ናይ እተንበልብል ሰይፊ ኪሩቤል ኣቐመጠ። ነታ ኩሉ ግዜ ዝነብርዋ ዝነበሩ ተመሊሾም ናብኣ ከይጥምቱ ምእንቲ እግዚኣብሔር ዘንበልብል ሴፍ ዝሓዙ መልኣኽ ኣቐሚጡ ኣብ ኣፍ ደገ ኣቐመጦም። ስለዚ እዚ ስደት እዚ እዩ እቲ ንጎይታና የሱስ ክርስቶስ ነዚ ስደት እዚ፣ እዚ ስደት እዚ ዘበገሶ ኩሎም ነቢያት እንዳተሰደዱ ነይሮም እዩ። ኣብ ዕብራውያን ምዕራፍ 11 ቁጽሪ 8፣ ኣብርሃም ናብቲ ርስቲ ክቕበሎ እተኣመመሉ ስፍራ ክወጽእ ምስ ተጸውዐ ብእምነት ተኣዘዘ፣ ናበይ ከም ዝኸይድ ከይተፈለጠ እውን ወጸ ኢሉ። ኣብርሃም ስለዚ ናይ ኣቦና ኣዳምን ሄዋንን ስለ ዝበደሉ ኣብኡ ክቕመጡ ስለ ዘይግብኦም እዮም ዝስደዱ ዘለዉ። ኣቦና ኣብርሃም ግን ንእግዚኣብሔር ከምልኽ ምእንቲ ካብ ርስትኻ ካብ ዓድኻ ውጻእ፣ ካብ ቤተሰብካ ተፈለ፣ ናብታ ኣነ ዘርእየካ መሬት ከኣ ኪድ ተባሂሉ ናብቲ ርስቲ ክቕበሎ ናበይ ከም ዝኸይድ ከይፈለጠ ተጸውዐ። ናበይ ከይዱ? ንምድሪ ኸነኣን፣ ካብ ምድሪ ኸነኣን ንምድሪ ግብጺ እዩ ዝኸይድ ማለት እዩ። ኣብ ዕብራውያን 9:15 እንታይ ይብል? በዚ ምኽንያት እዚ እዩ ካብቲ ቀዳማይ ኪዳን እተገብረ ኣበሳ ንምድሓን ዝኸውን ሞት ምስ ኮነ፣ እቶም ጽዉዓት ነታ ተስፋ ናይ ዘለኣለም ርስቲ ምእንቲ ክረኽቡ፣ ንሱ ማእከላይ ሓዲስ ኪዳን ኮነ። ነቲ ዝነበረ ርስቲ፣ ነቲ ጠፊኡ ዝነበረ ርስቲ፣ ነቲ ጠፊኡ ዝነበረ መሰል ውልድነት ብሞቱ ተኪኡ። ስለዚ እታ ቀዳመይቲ ዝኸፈለልና ኣብ መብልዕ ማል ካብ ሰማያ ሰማያት ናብ ምድሪ ወሪዱ ኣብ መብልዕ ማል ከም ደቂ ዘኸታማት ቅድስቲ ቤተ ክርስቲያን ንግሆ ንግሆ እፎ ቤተ ነዳይ ሃደረ ከመ ምስኪን እምሰማያት ወረደ ላዕሌሃ። ከም ደቂ ዘኸታማት ኣብ መብልዕ ማል ሓደረ፣ ኣብ መብልዕ ማል ተወልደ። ቀዳመይቲ ዝኸፈለልና ነቲ ብሓጢኣት ምኽንያት ዕራቕና ወጺእናዮ ዝነበርና ክኽሕስ፣ ዕራቕና ክሽፍን ምእንቲ ዕራቑ ተወልደ። ጨርቂ ምስ ሰኣነት ኣዴና ቅድስት ድንግል ማርያም ብቆጽሊ ከም ዝተጠቕለለቶ እዩ እቲ ቅዱስ ታሪኽ ዝጽሕፍ ማለት እዩ። ኣቦና ኣዳምን ሄዋንን እንታይ እዮም ገይሮም? እቲ ዝነበሮም ክብረ ግርማ ጸጋ ካብኦም ምስ ተገፈ፣ ዕራቖም ምዃኑ ምስ ፈለጡ፣ ቆጽሊ ቀንጢቦም እዮም ሓፍረቶም ክሽፍኑ። ስለዚ ነዚ ክኽሕስ ጎይታ የሱስ ክርስቶስ ናብ ምድሪ ግብጺ ተሰደ። ስለዚ ኣብ ቀዳማይ ጴጥሮስ እንታይ እዩ ዝብል? ምዕራፍ 1 ቁጽሪ 3 ክሳብ 4፣ ነቲ ዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ሙታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣቦ ጎይታናን መድሓኒናን የሱስ ክርስቶስ ይባረኽ። ክብሪ ንዝኽሪ ስሙ ይኹን። ስለዚ ይስደዱ ነይሮም። እቶም ዝስደዱ ዝነበሩ ግን ንምንታይ ይስደዱ ይፈልጡ ነይሮም። ነታ ዝወጹላ ሃገር ሓሲቦም እንተዝኾኑስ ክምለሱ ግዜ ነይርዎም። ሕጂ ግና እዩ። ዕብራውያን ምዕራፍ 11 ቁጽሪ 16፣ ሕጂ ግና እትሓይሽ ማለት ሰማያዊ ይናፍቑ ኣለዉ። ስለዚ ድማ ኣምላኽ ከተማ ኣዳልዩሎም ኣሎ እሞ ኣምላኾም ክበሃል ብኣኣቶም ኣይሓፍርን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እዚ ናይ ጾመ ጽጌ ወይ ከዓ ጾመ ቁስቋም ተባሂሉ ዝፍለጥ ሱባኤ፣ ቤተ ክርስቲያን ጾመ ፍቓድ እያ ገይራቶ። ሸውዓተ ቀወምቲ ኣጽዋማት ኣለውና። እዚ ግን ናይ ጾመ ፍቓድ ክጸውሞ ዝደለ ይጸምዎ ማለት እዩ። ቤተ ክርስቲያን ፍሉይ ዝኾነ ኣገልግሎት፣ ብፍላይ ኣብ ዓድና እንድሕር ርኢኹሞ ኣብ ጽጌ 9፣ 10 ሰዓት ናይ ለይቲ ይድወል ማለት እዩ። ነቲ ኩሉ ዝተገብረ ውዕለት ከኣ ከመስግኑ ብማህሌት ብዝማሬ ከመስግኑ ይሓድሩ። ኢየሱስ ስዱድ ተስፋሆሙ ለስዱዳን፣ ኢየሱስ ግፉዕ ምስካየ ግፉዓን፣ እግዚኣብሔር ማህደር ዘኣልቦ ከመ ነዳያን፣ ኢየሱስ ነግድ ወፈላሲ እንዘ ውእቱ ሕፃን፣ ወልደ ኣብ ፍቁር ዘበኀበ ሰብእ ምኑን፣ መኃልየ ብካይ ኮነነ ዘእሙ ሐዘን። ወልደ ኣብ ፍቁር ዘበኀበ ሰብእ ምኑን፣ ብእግዚኣብሔር ኣቦ ብሰማያት ኣነ ዝፈትዎ ወደይ ተባሂሉ ዝኸበረ፣ ብሰብ ግና ዝተናዕቀ ኢየሱስ ክርስቶስ፣ ነቶም ዝስደዱ ተስፍኦም፣ ነቶም ጸግዒ ዘይብሎም ጸግዕኦም እዩ እንዳበለት እያ ተመስግን። ስለዚ ስለምንታይ እዮም ዝጸምዎ ኣቦታት? ነቲ ኣምላኽ ምእንታና ክብል ካብ ሰማያ ሰማያት ወሪዱ ካብ ስደትና ዝመለሰና፣ ካብ ሲኦል ዝመለሰና ንኸምልኹን ከመስግኑን ይጸምዎ። ኣቦታት፣ ኣዴታት፣ ኩሎም እቶም እግዚኣብሔር ዝሃቦም። ስለምንታይ እዮም ዝጸምዎ? ካብ ከምዚ ዝመሰለ ስደት፣ ካብ ከምዚ ዝመሰለ፣ ጎይታ የሱስ ክርስቶስ ክስደድ ከሎ 144,000 ህጻናት ትሕቲ 2 ዓመት እዮም ተሓሪዶም እዩ። ሰይጣን ደም ሰብ ስለ ዘይጸግብ፣ ንሓደ ክርስቶስ ንኽረክብ፣ ንሓደ ክርስቶስ ንኽረክብ 144,000 ህጻናት ትሕቲ 2 ዓመት ተሓሪዶም እዮም። ስለዚ ንምንታይ እዮም ዝጸምዎ? ካብዚ ከምዚ ዝመሰለ፣ ካብቲ ንሰምዖን ንሪኦን ዘለና ህውከትን ዕግርግርን ከድሕነና ምእንቲ፣ ኣድህን ህዝበከ ወባርክ ርስተከ፣ ረኣዮሙ ወኣልዕሎሙ እስከ ለዓለም እንዳበሉ ይጸምዎ። ስለምንታይ እዮም ዝጸምዎ? ራብዓይ፣ ከምዚ ዝመሰለ ሽግርን ጸበባን ክመጽእ ከሎ፣ ነቲ ጸበባ ንጸረሉ፣ ነቲ ሽግር ንሰግረሉ ጸጋ ምእንቲ ክወሃበና እዩ። ወኣምላኽ ካብ ኩሉ ክፉእ መከራ ኣድሕነና። ብመከራ ክንሓልፍ እንተኾይኑ ግን፣ ፍቓድካ እንተኾይኑ ግን፣ ነቲ መከራ ንጸረሉ ጸጋ ሃበና። በቲ መከራ ከይንሰዓር፣ በቲ መከራ ከይነማርር፣ ከይንኽሕድ፣ ኣምላኽና ከይነሕስር፣ ነብስና ከይነጥፍእ ምእንቲ፣ ብመከራ ግዜ ክንሓልፍ ፍቓድካ እንተኾይኑ ኸኣ፣ ነቲ መከራ ዝኸውን ጸጋ ሃበና እዩ። እቲ ራብዓይ፣ ስለምንታይ እዮም ዝጸምዎ? ናይ በረኸተ ስደቱ ተኻፈልቲ ጸግኡ ንምዃን እዩ። ስለዚ ነዚ እናጠመቱ፣ ነቲ ጎይታ ዝተሰዶ፣ ነቲ ጎይታ ዝኸፈሎ፣ ኣብ ስደት ዝኸፈሎ፣ ኩሎም ቅዱሳን ብምርጭኦም ነዚ ስደት እዚ ይመርጽዎ። ስለዚ ሃዋርያ ቅዱስ ጳውሎስ ነቲ ዝነበሮ ክብሪ ኣብ ትሕቲ ገማልኤል ተመሪቑ፣ በቲ ናይ ብሉይ ኪዳን ብሕጊ ሙሴ እቲ ዝለዓለ፣ እዞም ናይ ሕጂ ፕሮፌሰራት ዝበሃልዎ ዝበጽሕዎ ጸጋ እዩ። ነቲ ብጎይታ እተጸውዐ ሰማያዊ ርስቲ ምስ ረኣየ ግን ምርጭኡ ካልእ ኮይኑ እዩ። ኣብ መወዳእታ ክብል ከሎ እንታይ እዩ ዝብል? ኣብ ፊልጲ ምዕራፍ 3 ቁጽሪ 10፣ 11፣ ብዝኾነ ኮይኑ ናብ ትንሳኤ ሙታን እንተረከብኩ ኢለ ብሞቱ እናመሰልክዎ፣ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ንኹሉ ከም ጓሓፍ ይቖጽሮ ኣለኹ። ክብሪ ንዝኽሪ ስሙ ይኹን። ምኽንያቱ ነቲ ጽባሕ ንገድፎ ዘይኮነስ ነቲ ጽባሕ ንኸዶ። እንታይ እዩ ተባሂሉ? ሕጂ ንነብስኻ ይደልይዋ ኣለዉ። ነዚ ሰብኣይ እዚ ጥራሕ ኣይኮነን። ንዓና እንታይ እዩ ተባሂሉና ዘሎ? ንግሆ ወይ ምሸት፣ ፍርቂ መዓልቲ ወይ ፍርቂ ለይቲ፣ ኣብ ካልኣይ ኣብ ሳልሳይ ሕልዋ ለይቲ። እዚ ሰዓት 2፣ ሰዓት 3 ኣከባቢ እቲ ዝኸበደ ናይ ድቃስ እዋን እዩ ማለት እዩ። ኣበየናይ ግዜ ጎይታኹም ኣበየናይ ግዜ ከም ዝመጽእ ኣይትፈልጡን ኢኹም እሞ፣ ሓቋቖኹም ዕጡቕ፣ መብራህትኹም ብሩህ ይኹን። ጎይታኹም፣ ጎይታ ነብስኹም ኣበየናይ ግዜ ከም ዝመጽእ ኣይትፈልጡን ኢኹም። ስለዚ እቲ እግዚኣብሔር ዘይፈቐደልና ሃብቲ፣ እቲ እግዚኣብሔር ዘይፈቐደልና ሓይሊ፣ እቲ እግዚኣብሔር ዘይፈቐደልና ዘበለ ኩሉ ንዓና ኣይጠቅም፣ ንእግዚኣብሔር ኣየኸብር እዩ። እቲ ዝሃቦ ነቲ ዝሃቦ ፈሊጡ እንተዝኸውን፣ እቲ ዝሃቦ ንርእሱ ተጠቒሙ ንእግዚኣብሔር ዝግባእ ንእግዚኣብሔር፣ ንቤተሰቡ ዝግባእ ንቤተሰቡ፣ ንድኻታት ዝግባእ ንድኻታት ሂብዎ እንተዝኸውን ነይሩ፣ እዚ ኩሉ ሽግር ኣይምረኸበን። ሎሚ ለይቲ ንነብስኻ ይደልይዋ ኣለዉ። እዚ ኩሉ ዝኣከብካዮ ደኣ ንመን ክኾነካ እዩ? ስለዚ ናይ ቄሳር ንቄሳር፣ ናይ እግዚኣብሔር ንእግዚኣብሔር እዩ። 9 ሰዓት ንኣምላኽና እንዳመስገንና ክንድቅስ ፈቒድልና እዩ። እታ ሓንቲ ሰዓት ናይ ጸሎት ግዜ ኣብ ካልእ ነገር ከነውዕላ ግን እግዚኣብሔር ፈቓዱ ኣይኮነን እዩ። ስለዚ እቲ ንርእሱ ሃብቲ ዝእክብ ኣብ ቅድሚ እግዚኣብሔር ግን እንታይ ዘይኮነ? ሃብታም ዘይኮነ። ከምኡ ኢሉ ካብዚ ክንመሃር ምእንቲ፣ ካብ ስስዐ ክንመሃር ምእንቲ፣ ካብ ጥልመት ክንመሃር ምእንቲ፣ ብዛዕባ እቲ ጽባሕ ንኸዶ። እስመ ፈላሲ ኣነ ወነግድ ከመ ኩሉ ኣሃውየ። ኣብታ እግዚኦ ስምዓኒ ትብል ጸሎትና፣ መዝሙርና ምናልባት ነስተባህለላ ንኸውን፣ ኣብታ ካልኣይ ሓረግ እንታይ እያ ትብል? ስደተኛ እየ ከምቶም ኣቦታተይ። ከምኡ እንድያ ትብል ሓቀይ? እወ። ስለዚ ስደተኛታት ኢና እናበሉ ኣብ ምድሪ ርስቲ ከም ምትርጓና ይነብሩ ነይሩ። ነታ እግዚኣብሔር ዝሃናጺኣ ሃገር ይጽበዩ ስለ ዝነበሩ ኸኣ ኣብ ምድሪ ርስቲ ከም ምድርጓኖት ኮይኖም ሓሊፎም። ኣምላኽ ከተማ ኣዳልዩሎም ኣሎ እሞ ኣምላኾም ክበሃል ብኣኣቶም ኣይሓፍርን እዩ። ስለ ቃላት እግዚኣብሔር ዝተመስገነ ይኹን። ስለዚ ካብ ሎሚ ጀሚርና ክሳብ 40 መዓልቲ፣ ክሳብ 5 ሕዳር ብናይ ግእዝ ዓውደ ኣዋርሕ ማለት እዩ፣ ኩሉ ግዜ ክንትስእ ክንድቅስ ነዚ ስደት ጎይታ ኢየሱስ ስዱድ ተስፋሆሙ ለስዱዳን፣ ኢየሱስ ግፉእ ምስካየ ግፉኣን። እዚኣ ጥራይ ትኣኽለና እያ። ኢየሱስ ስዱድ ተስፋሆሙ ለስዱዳን። ዝተሰደድካ ኢየሱስ ተስፋ ስዱዳት ኢኻ። ዝተገፋዕካ ኢየሱስ ተስፋ ግፉዓት ኢኻ። ከይገፍዕ፣ ሰባት ከይገፍዕ እስኻ ሓልወኒ። ክግፋዕ ከለኹ ኸኣ ነቲ ንስኻ እተገፋዕካዮ ዘኪረ ብኣኮቴት ክቕበሎ እስኻ ደግፈኒ። ከማሃ ሐዘን ወተሰዶ ሶበ በኩርለሄ ረከቦ ርእዮ ለይብኪ ዓይነ ልብ። ከምቲ ንሳ ዝሓለፈቶ መከራ፣ ከምቲ ንሳ ዝሓዘቶ ጸበባ፣ ኣብቲ ነገረ ማርያም ኣብ 3 ዓመትን 6 ወርሕን ትጾሮ ዝነበረት መከራ እዚ ኢልካ ክውዳእ ኣይከኣልን። በብዝኸደቶ ሰይጣን ቀስቱ እንዳወርወረ፣ ቆልዓ በኺዋ ወዲ 2 ዓመት ጫቑ እንዳበለ ኣብቲ ምድረ በዳ ማይ ምስ ጸምአን ኣብቲ ገዛውቲ ኸይዳ ማይ እንደግዳ ሃባ ንቆልዓ ብጽምእ ማይ ክመውት ደልዩ። እዚኣ ደቂ ነገስታት፣ ሰይቲ ነገስታት ክንድዚ ዝኣክል መልክዕ ዘለዋ ሰበይቲ ገለ ኣበር እንተዘይህልዋ እንታይ ኢሎም ሰጒጎሞ? ሰብኡትና ከተጋግየልና እንዳበላ ብዳርባ በዓል ኮቲባ ዘሕለፈቶ ጸብጺብካ ዝውዳእ ኣይኮነን። ንምንታይ እዩ? ንዓና ንበረኸትና፣ ንዓና ካብ መከራ ካብ ሽደ እሞ፣ እዚ ሱባኤ እዚ ናይ ፍቓድ ሱባኤ ኮይኑ ብዙሕ ነገር ንመሃረሉ፣ ስደት ጎይታ ንዝከረሉ። ኢየሱስ ስዱድ ተስፋሆሙ ለስዱዳን፣ ኢየሱስ ግፉእ ምስካየ ግፉኣን። እዚኣ ንበል። ዝተሰደድካ ምእንታና ንምድሪ ግብጺ ዝተሰደድካ ኢየሱስ ናይቶም ዝስደዱ ተስፋ ኢኻ። ምእንታና ኣብ ምድሪ ግፍዒ ግብጺ ዝተገፋዕካ ኢየሱስ ናይቶም ዝግፍዑ መጸግዒ ኢኻ። ክብሪ ንዝኽሪ ስሙ ይኹን። ከምቲ ኣቦታትና ኣብ ስደትን ኣብ ዓዶምን ብመከራን ብራህዋን ዘኽበርዎም፣ ብኽብሪ እግዚኣብሔር ዝኸበሩ፣ ንሕና ኸኣ ኣብ ስደትና ንኽብሪ ኣምላኽ ክንነብር፣ ኣብ ራህዋና ንኽብሪ ኣምላኽ ክንነብር፣ ነቲ ጐይታ ዝወዓለልና ውዕለት፣ ደኣ ጾመ ቁስቋም እንድዩ፣ እዚ ንስሓ ዘለዎም ሰባት ሓጢኣተኛታት ዝጸምዎ እምበር ደሓን እዩ፣ ክጸወም ብዙሕ ጾም እኮ ምስቲ ጽሩዕ ጾም እኮ ኣይኮነን ይብሉ። ሕጂ እቲ ዘይምፍላጥ ብጣዕሚ እዩ ዝጎድኣካ ማለት እዩ። እዚ ቅድስት ቤተ ክርስቲያን ጐይታ ኢየሱስ ክርስቶስ ንምድሪ ግብጺ ዝተሰደሉ፣ ስደትና ክመልስ ኣዴና ቅድስት ድንግል ማርያም ንምንታይ እዮም ጾም ፍቓድ ገይሮሞ ኣቦታትና? ልዕሊ ፍርቂ ካብ ዓመት 220 ገለን ዝኾኑ ኣብ ዓመት ኣጽዋማት ስለ ዘለዉ ምስ ዓርበ ረቡዕ ነቲ ህዝቢ ከይከብዶ ኢሎም ኣቦታት ቤተ ክርስቲያን ጾመ ፍቓድ ገይሮምወን። ስለዚ ብስደቱ ካብ ስደት ምድሪ ጥራይ ዘይኮነ ካብ ስደት ነብሲ፣ ስደት ነብሲ ማለት ሲኦል ማለት እዩ። ሸለል ኢልካ ዝረአ ኣይኮነን። ኣነ ኣይፈልጠኩምን እየ፣ ናብቲ ንሰይጣንን ንመላእኽቱን ዝተዳለወ ኪዱ ዝብል እቲ ናይ መወዳእታ ይግባይ ዘይብሉ ዘለኣለማዊ ፍርዲ፣ ንዕኡ እንዳጠመትና ናይ ኣቦይ ብሩኻት ብሒደት እሙናት ኮንኩም ኢኹም እሞ ኣብ ብዙሕ ክሸመኩም እየ፣ ናብ ሓጎስ ጐይታኹም እተዉ ዝብል ዘለኣለማዊ ርስቲ ንኽንረክብ ናብኡ እናጠመትና ምስኡ ብሓጎስ ክንነብር እግዚኣብሔር ይደግፈና። ጽን ኢልኩም ስለ ዝሰማዕኹምኒ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጐይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ። መድሓኒ ክርስቶስ። ብስም ቅዱስ ስምካ። ብንጹሕ ሕልና። ብንጹሕ ሕልና። ኣብ ዙርያ መቕደስካ ንርከብ ኣሎና። ንርከብ። ልደት ቤተልሔም። ጥምቀት ዮርዳኖስ። ጥምቀት ዮርዳኖስ። ሃይማኖት ተዋህዶ። ድሕነት ሥጋ ነፍስ። ድሕነት ሥጋ ነፍስ። በጃ ኩሉ ዓለም። መስዋዕቲ ድሕነትና። መስዋዕቲ ድሕነትና። ክርስቶስ ቃል ኣምላኽ። በጊዕ ፋሲካና። በጊዕ ፋሲካና። ጐይታ ጐይቶት ልዑል። ክርስቶስ ፈጣሪ። ክርስቶስ ፈጣሪ። ምስጋና ይብጻሕካ ብሰማይ ብምድሪ። ብሰማይ ብምድሪ። እምነትና ንምጽናዕ። ባዕልኻ ርድኣና። ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና። ባርኽ ጉባኤና። ወሃቤ ሕይወት። ጸጋ ዘጸጋ። ጸጋ ዘጸጋ። ኣሜን ሃሌሉያ። ኣልፋ ኦሜጋ። ኣልፋ ኦሜጋ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ። ደስ ይበለና። እልል በሉ፣ እልል በሉ፣ ኣሜን። ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና። እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ሓንቲ መዝሙር። ሓንቲ መዝሙር። ኣራይ። ዓቕምና ሒደት እኳ እንተኾነ፣ ዓቕምና ሒደት እኳ እንተኾነ፣ ንቓልካ ግን ዓሊናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ዓቕምና ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ዓቕምና ሒደት እኳ እንተኾነ፣ ዓቕምና ሒደት እኳ እንተኾነ፣ ንቓልካ ግን ኣኽቢርናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ዓቕምና ሒደት እኳ እንተኾነ፣ ዓቕምና ሒደት እኳ እንተኾነ፣ ንቓልካ ግን ኣኽቢርናዮ፣ ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ንስኻ ድማ ማንም ዘይዓጽዎ ክፉት ደገ ሂብካና። ነፍሰይ ናብ ኣምላኽ ኣቕባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቑባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቑባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእክቲ ተቐበልካ ተቐበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ተማህለልናዮ ምህልላ፣ ጸለናዮ ጸሎት ተቐቢልካ፣ መዓት ዘቑርር፣ ምሕረት ዘውርድ፣ ሃለዋትናን ሃለዋት ጎረባብትናን ዘፍልጥ ግበረልና። ኣሜን። ከምቲ እስራኤላውያን ምስ ጸበቦም፣ ምስ ጨነቖም፣ ባርነት ድማ ምስ ከበዶም ዝበሉ፣ ናባኻ ዝጠርዑ፣ ናባኻ ዘእወዩ እሞ፣ ኣውያቶም፣ እህንትኦም፣ ጸሎቶም ድማ ኣብ እዝንኻ ምስ በጽሐ፣ ሃለዋቶም ዝፈለጥካ፣ ንዓና ድማ እግዚኣብሔር ኣምላኽና ሃለዋትና ፍለጥ። ኣሜን። ሃለዋትናን ሃለዋት ህዝብናን ፍለጥ። ኣሜን። ሃለዋት ጎረባብትናን ፍለጥ። ኣሜን። ንስኻ ሃለዋትናን ሃለዋት ጎረባብትናን ተፈሊጥካ፣ እቲ ህውከት ሰላም፣ እቲ ዕግርግር ህድኣት፣ እቲ ሞት ህይወት ኮይኑ ክቕየር እዩ እሞ፣ ኩሉ ነገርና ዋላ እካ ዘይግባኣና እንተኾነ መሓሪ ኢኻ እሞ ብምሕረትካ ጠምተና። ኣሜን። ብምሕረትካ ጠምተና። ኣሜን። ንሕና ዓበይቲ ዝበደልናዮ እዮም፣ ኣይበልዑ ኣይሰተዩ፣ ህፃናት ዝፍደይዎ ዘለዉ እሞ፣ ስለ ንእስነቶም፣ ስለ ህፃንነቶም፣ ነወዳቶም ነዋልዶም ስሊኣቶም ኢልና ንልምነካ። ኣሜን። ስለ ኩሉ፣ ስለ ደቂ ጎረባብትናን ስለ ደቅናን እግዚኣብሔር ኣምላኽና፣ ነቶም ኣብ መሪሕነት ኣብ ስልጣን ዘለዉ ድማ ሰብ ይጠፍእ ከም ዘሎ ክስቆሮም እግዚኣብሔር ኣምላኽና ንልቦም ተንክፍ። ኣብ ደም መንበር እዮም ተቐቢሎም ተቐሚጦም ዘለዉ እሞ እግዚኣብሔር ኣምላኽና እንታይ ኢና ንገብር ዘለና ኢሎም ክሓስቡ፣ ኣብ ዘመንና እንታይ እዩ ኮይኑ፣ ኣብ ግዜ ንሕና ዝነበርናዮ መሪሕነትከ እንታይ ነበረ ኢሎም መጻኢ ወለዶ ከይከሱና፣ ኣብ ቅድሚ ኣምላኽ ድማ ከይንፍረደሉ ኢሎም ክሓስቡ እግዚኣብሔር ኣምላኽና ሕጂ እውን ንልቦም ተንክፍ። ኣሜን። ደቆም ኣብ ሕቑፎኦም እዮም ዘለዉ፣ ደቂ ድኻ እዮም ዝሞቱ ዘለዉ። ደቆም ኣብ ዝሓሸ እዮም ዘለዉ፣ ደቂ ምስኪን እዮም ዝድፍኡ ዘለዉ። ንስኻ ድማ እግዚኣብሔር ኣምላኽና ናይ ግፉዓን ናይ ድኻታት ኣምላኽ ኢኻ እሞ ቆላሕ በለና እግዚኣብሔር ኣምላኽና፣ ቆላሕ በለና፣ ይኣክል በለና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። እቲ ኣንነትና፣ እቲ ንመን ከማና፣ እቲ ትዕቢትና፣ እቲ ንዓና ዝመስል የለን ዝበልናዮ ዋግኡ ድማ ንኽፈሎ ኣሎና። እዞም ሕጂ ዝሞቱ ዘለዉ ግን ኣብ ኣንነት፣ ኣብ መን ከማና ኣይበጽሑን። እግዚኣብሔር ኣምላኽና ጽቡቕ ዘይረኣዩ እዮም። ኣብ ሽግር ተወሊዶም ዝያዳ ኩሉ ድማ ሕጂ ንሞት ተወፍዮም ዘለዉ እዮም እሞ እግዚኣብሔር ኣምላኽና ሕጂ እውን መከራና ንስኻ ክትሪኦ፣ ጾርና ንስኻ ከተቕልሎ፣ ጸልማትና ንስኻ ክትቅንጥጦ፣ መዓትና ንስኻ ክትውድኦ፣ እዚ ምህለላ እዚ ምኽንያት ኣለዎ እሞ በዚ ምህለላ እዚ ገርካ ኩሉ ነገርና ጸብቐልና። ኣሜን። ተዓረቐና እግዚኣብሔር ኣምላኽና። ኣሜን። ሰላም እንሰምዓሉ ሱባኤ ግበረልና። ኣሜን። ምሕረት ዝወርደሉ ሱባኤ ግበረልና። ኣሜን። ይኣክል በለና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ምሳና ዝወዓልካ ነመስግነካ፣ ምሳና ክትሓድር ድማ ንልምነካ። ናይ ጽባሕ ሰባት ግበረና። ከምቲ ናብ ቤትካ ምምጻእና ሰላም ዝገበርካልና፣ ነናብ ቤትና ምኻድና ድማ ሰላም ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት እድ ወአንስት አእሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ናይ ጽባሕ ሰባት ይግበረና። ጽባሕ ኩልና ከም እንፈልጦ መድኃኔ ዓለም እዩ። ንግሆ ሰዓት 6 ኢና ንኸፍት። ካብ ሰዓት 6 ክሳዕ ፍርቂ መዓልቲ ማህሌት ኣለና። ልክዕ ፍርቂ መዓልቲ ድማ ቅዳሴ ክንኣቱ ኢና እሞ፣ እቶም ግዜ ዘለና፣ ዝጠዓመና፣ ካብ ስራሕ ናጻ ዝኾንና፣ መጺና ካብ ንግሆ ክንካፈል፣ ንቅዱስ ቁርባን እውን ተዳሊና ክንመጽእ ቤተ ክርስቲያን ትዕድም። እቲ ምህልላ ንገብሮ ዘለና ድማ ቅዳሴ ወዲእና ክንዓጹ ከለና ምስኡ ጌርና ክንምህለል ኢና። ምናልባት እቶም ዘይጥዕመና ሰዓት 6 ንመጽእ ዝነበርና ንጽባሕ ንመጽእ ኣይንኽእልን ኢና ማለት እዩ። ቀዳም እውን ቀዳም ስለ ዝኾነ ንግሆ ሰዓት 6 ኢና ክንከፍት ምህልላና እሞ እግዚኣብሔር ይስምዓና። ሰላም ኣሕዲሩ ናይ ጽባሕ ሰባት ይግበረና። ስለ ኩሉ እግዚኣብሔር ምስጋና ይብጽሓዮ።